ቤትካ ክንደይ ክብሎ ኩሉ ትስራሕካ ክንደይ ክብሎ የተኣምራትካ ክንደይ ክብሎ ብትወ ቤትና ቤትካ ዓብኢኻ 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 ብሉይኻ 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 መዘና የብሉን ኣሰራርሓኻ ክወዳደር የለን ጎይታ ምስ ቤትካ መዘና የብሉን ኣሰራርሓኻ ክወዳደር የለን ጎይታ ምስ ቤትካ ቃላት አላጊበ ፊደላት አጊበ መግለፂ ዕቤትካ ክኸውን ሓሲበ ፈፂሙ ይገለፀን ከመይ ድዩ ዕቤትካ ንኩሉ ገሪምዎ ኣሰራርሓኻ ኣኽራን ኩትኩቶታት ኣሎና የንዝሩ ሓለፍቲቶም ዘይዝክሩ እንተናትካ ሞቲ ትልይ ዘብለካ ዘለዓለም ትነብር ኣምላኽ በይንኻኻ ኣብ ሰማያት ምውጣሕካ ንጉስ ሰማይን ምድርን ድንቂ ድንቁ ኢኻ ኣብ ደበናታት ምውጣሕካ ንጉስ ሰማይን ምድርን ድንቂ ድንቁ ኢኻ መዘና የብሉን ኣሰራርሓኻ ክወዳደር የለን ጎይታ ምስ ቤትካ ሓደ ክልተይ ለዮቲ ትልይ ዘብለካ ብቓላት ክገልጽ ጎይታኻ ብዕቤትካ እዚ ብምግባረይ ገና እሽነት የገይረ እምበር ትናትካት ኣይበፅሖን ቆፂረ ዛንታ ተዘንትዩ ንምንጋር ዕቤትካ ኩሉ ንኽፈልጥ ክድነቕ በኣኻ እዚ እውን ዕቤትካ ፍጹም ኣይገለጽ ሓደ ኻብ ሽዕ ኮይኑ ጭራሽ ኣይተጣዕምን ኣብ ሰማያት ምውጣሕካ ንጉስ ሰማይን ምድርን ድንቂ ድንቁ ኢኻ ኣብ ደበናታት